ኢትዮጵያስ ባል ንጉስ ወና በቁስም ተቀብረልን ሐሲር ይለን ይደው ኢትዮጵያስ ባል ንጉስ የሚል ይብልን ደክና انا حلفي حما ولادي زي رستخاير ايك كايب انا زي كنا نجر نجيره አቤ ምሮኹም ቅረ ዝዶል የነገር ይብል ምስ ኤርትራ ምስ ኢትዮጵያ ዘለና ርክብ ካምንት አይና ንጅምር ካፍቱ ቃል ኢና ንጅምር ምናልባት ሁሉ ተዛረውን ተዘይልኩምና ኢትዮጵያ ኤርትራ ዝባሃሉ ቃላት በዓልቶም ታየ ዝብል ሕቶሎ ግን ከዓ ፖለቲካ እንዲዩ ትክንዛረውን ክእል ክንዛረው ኢና እቲ ጊዜ ክውድእ ዝግበኦ ከዓ ጊዜ ክውድእ እዩ ናይ ኢህደግን ህወሓትን መጀመርያ ዝወቀስኩሞ ናይ ምኒልክ ክልባጥ ይዘርኩሞ ማለት እዩ ብ ናይ ልምዓንቲ መድረኽ ብጣዕሚ ሕጉሳት ኢና እቲ ህዝቢ እውን ዝሃበና ሓሳብ ኢንፑት ክኸውን ዝኽእል ንቐፃሊ ክንፅሮም ዝግበአና ኣበይበይ ብጣዕሚ ንፋዓት ኣለና ኣበይበይ ደኺብና ኣለና ኣበይበይ ብዋዛ ፈዛዛ ርእና ኣለና ዝብል ንምሃርና ዘለና ካብቲ መድረኽ ማለት ንሕና በዓልና ውን ተምሃር ኢና ብዛዕባ ምግቢ ፃል ማለት ሓደ ሰብ እንተተሰቂሉ ማለት እዩ ከምዚ ናይ ኢየሱስ ክርስቶስ ስቅላት ካብቲ ዕንጨይቲ እኳ ንምፍልላይስ ግዜ ይሓትት ግዜን ጥበብን ማለት እዩ ኣይሃብ እምበር እንተሰቐለ ሰብ ስኢሉ መንዚዐ ክወርደ እንተ ኢሉ ኢዱ ናይ ምስኣን ዕድል እውን ኣለዎ ማለት እዩ ህዝቢ ትግራይ ብፍላጥ ይኹን ብዘይፍላጥ ኣብ ዝኾነ ፀገም ተሰቂሎ ኣሎ ኢልና ኢና ንኣምን ኣብ ዝኾነ ፀገም ተሰቂሎ ኣሎ ሰቐልቱ ንመን እዮም ዝብል እንድሕር መፂና ያው በዓልትና እውን ከም ዘለና ኣሉ ሕቶ ይብሉ ንኦኮ እዩ መኸተ ናይ ህዝቢ ጭርሖስ መኸተ እዩ ኒአና ናይ ፍርቂ ሜዳ ፀወታ ማለት እዩ ካብዚ ንላዕሊ ምናልባት መኸተ ኦሪጂናል ዝፍለጥ ናይ ሻዕብያ ቃል እዩ ሻዕብያ መኸተ ኢሉ ከይዱ ናብ ሳዋ እዩ ከይዱ ዝሮ ዝሮ ህዝቢ ኤርትራ ምንታይ ከም ዘሎ ዝሕዝነና ነገር እዩ ብጣዕሚ ኢና ንሓዝን ማለት እዩ ምክንያቱ ሓውካ ክስእ እንተለካ ዝሐጉስ ነገር ስለ ዘይኮነ ስለዚ ምስ ኤርትራ ምስ ኢትዮጵያ ዘለና ርክብ ካብ ምንታይ ኢና ንጅምር ካብቲ ቃል ኢና ንጅምር ምናልባት ኩሉ ተዛረቡ እንተዘይልኩምና ኢትዮጵያ ኤርትራ ዝበሃሉ ቃላት በዓልቶም እንታይ እዮም ዝብል ሕቶ ኣሎ ግን ከዓ ፖለቲካ እንድዩ እቲ ክንዛረቦ ንክእል ክንዛረብ ኢና እቲ ግዜ ክውድእ ዝግበኦ ከዓን ግዜ ክውድእ እዩ ከምቲ ተስፊት ዝገለፆ ውሽጣዊ ዓቕምና እንድሕር ሓደ ባህል ኣሎ ናይ እንግሊዝኛ ማለት እዩ ንባዕሉ ዝገዝእ ኣይሚን ንዓለም ዝገዝእ ሰብ ሓያል እዩ ንባዕሉ ዝገዝእ ሰብ ግን ብጣዕሚ ሓያል እዩ ማለት እዩ ዓለምና ያው ብትራምፕ ትግዛእ ከም ዘላ ንርኢ ኣለና ግን ከዓ ንትራምፕ ኣብይዎ ዘሎ ባዕልካ ምግዛእ ምዃኑ ከዓ ብተመሳሳሊ መንገዲ ንሪኦ ዘለና ነገር እዩ እና ኢትዮጵያ ኣይሚን ሕወሓት ኮ ንኢትዮጵያ ኮ ሰጥለጥ ጠቢልና ገዚእና ይዕና ንሕና ኩሉና ንኢትዮጵያ ክንገዝእ ተለና ኣብ ደደቢት ኣብታ ዝተመስረትናላ ዝተወለድናላ ደደቢት ታብኣ ዝነበረት እውን ኣይቀየርና እያ ስለዚ እዚ ዓይነት ፓራዶክስ ክፍታሕ ዝኽእል ብኢሞሽን ከም ዘይኮነ ባይቶና ይርዳእ ስለዚ ኢሞሽናል ኢንተሊጀንስና እንድሕር ዕቢና ከም ህዝቢ ክንገብሮ ዘይንኽእል ክንምለሶ ዘይንኽእል ነገር የለን ምስጋናን ክብርን ንወለድና መንገዲ እንተጠፊእኩም ምልክት ክኾነኩም ኢሎም ኣኽሱም ሓወልቲ ሃኒፆም ሓዲጎምልና እዮም ጠፊእና ከምቲ ዝበልዎ ስለዚ እታ ምልክት እናርአና ናብታ ወለድና ዘቕመጥዋ ቦታ ንምለስ ኣለና እዚ ግን ቀሊል ዝመስል እንድሕር ኮይኑ ብጣዕሚ ጌጋ እዩ ቀሊል ኣይኮነ ብጣዕሚ ከቢድ እዩ ብጣዕሚ ከቢድ ከምቲ ማኦ ዝበሎ ዊዝደም ኤንድ ከረጅ ጥበብ እውን ሕራነ እውን ዝሓትት ነገር እዩ ስለዚ ሕራነ ጥራሕስ ትርጉም የብሉ ምስ ጥበብ ዝዛመደሉ ነገር ክህል ኣለዎ ፖለቲካ ትግራይ ከመይ ይሕከም ዝብል ሕቶ ተልዕሉ መሰረታዊ ሕቶ ማለት እዩ ፖለቲካ ትግራይ እዚ ምናልባት ምስ ሕክምና ሞያ ናይ ሕክምና በዓል ሞያ ይኮንኩን ዶክተር ፀጋዝኣብ ተተጋጊ ክሕግዝን እዮም ኣብ ሕክምና እቲ ናይ መጀመርያ ዝመስለኒ ትምምርማር እዩ ትሕማም ምፍላጥ እዩ ትሕማም ንክትፈልጥ ካብ ሽንቲ ካብ ዓኽታ ካብ ደም ትወስዶ ነገር ክህል እዩ ሳምፕል ማለት እዩ ስለዚ ፖለቲካ ትግራይ ንምሕካም መጀመርያ ዓይነትን ባህርን
ፖለቲካ ትግራይ ሕማም ፖለቲካ ትግራይ ምርዳእ ብጣዕሚ ኣገደሲ እዩ። እዚ ተይፈለጥና ንገብሮ ሕክምና ንኩላሊት ኢልና ዝሓከምናዮ ዝወሰድናዮ መድሓኒት ልብና ከም ዘጥፈአልና ከዓ ክንርዳእ ክንክእል ኣለና። ምክንያቱ እቲ ሕማም ተይፈለጥና መድሓኒት ክንወስድ ስለ ዘይግባእ ማለት እዩ። እና ኣብዚ ብጣዕሚ መሰረታዊ ፀገም ኢልና ንርድኦ ከም ባይቶና ናይ መቐለ ዩኒቨርሲቲ መምህር ገረየ ማለት እዩ ሓደ ግዜ ዝተዛረበ ቃል ብጣዕሚ እየ ናብ ልበይ ኣትያ። ናይ ፖለቲካ ነውርነት ዝበሃል ኣብ ትግራይ ናይ ፖለቲካ ነውርነት ብጣዕሚ ዘድልየና። ናይ ፖለቲካ ነውርነት ማለት ቤዚካሊ ክልተ ዓይነት ሓይልታት ኣለዉ። እቲ ሓደ ሓይሊ ኣብ ስልጣን ዘሎ ሓይሊ እዩ። እቲ ካልኣይ ሓይሊ ከምዚ ከማና ናብ ስልጣን ክመፅእ ዝወዳደር ሓይሊ እዩ። እዞም ክልተ ሓይልታት እዚኦም ነውርነቶም መሰረት ነውርነቶም ኣብ ክብርን ጥቕምን ትግራይ ክኾን ክኽእል ኣለዎ። ሕወሓት ቀፂሉ ክብርን ጥቕምን ትግራይ እንድሕር ዝውሕስ ኮይኑ ባይቶና ናይ ስልጣን ድሌታቱ ከረጋግእ ክኽእል ኣለዎ። ሕወሓት ኣብ ስልጣን ሃለያ ናይ ሕወሓት ምውራድ ናይ ባይቶና ወይ ከዓ ናይ ካሊእ ናይ ሳልሳይ ወያነ ናይ ካሊእ ድርጅት ናብ ስልጣን ምምፃእ ክብርን ጥቕምን ትግራይ እንድሕር ዝውሕስ ኮይኑ ሕወሓት እዚ ከምዚ ዓይነት ዴማንድ ብጨዋነት ዘስተኣናግድሉ መለክዒ ክህሉ ክኽእል ኣለዎ። ስለዚ ነውርነት ነወግደሉ ፖለቲካ ብጣዕሚ ዘድልየና። ምናልባት ንከታተል እንድሕር ኮይና ዓንዲ ፖለቲካ ትግራይ እኒአና እዩ ባይ ዘወይ ብትሄዝ ዘለናዮ ናይ ትግራይ ደረጃ ብጣዕሚ ክንኮርዕ እዩ ዝግበአና። ኣጉል ኩርዓት ዘይኮነስ ትኽክለኛ ኩርዓት ኢትዮጵያውያን ንሪኦም ኣለና ኢና። ሓደ ብሓደ ሓደ ብልዕሊ ሓደ እናተደራረቡ ድዋዕዋዕ ዝብልሉ ኩነታት እዩ ተፈጢሩ ዘሎ። ዝገርመኩም ኣብነት ናይ ኣምሓራ ኤሊታት መብዛሕትኦም ተርኢና ኣምሓራ ምድሓን ዘይኮነስ ኣምሓራ ምፍራስ ዝተሰማረ እዮም መብዛሕትኦም። መብዛሕትኡ ኤሊት ትግራይ ከዓ ኢትዮጵያ ምድሓን ኣይከኣለን ግን ትግራይ ትበሃል ዓዲ ከይትፈርሶ ዝሕሉ ፖለቲከኛ ኮይኑ እዮም መብዛሕትኡ ማለት እዩ። ካብ ባይትና ብጣዕሚ ዝፈተኽዎን ነገራት ሓደ ሕዱር ናይ ህልውና ሓደጋ ኣሎ ዝብል ሕዱር እና ዕንክል ለለና ትብል ብደንቢ ፅቡቅ ምቅማጣ እምነኩርናዕ ናይ ቀፃሊ ጉዕዞ ስለ ዝኾነ ንሱ ብደንቢ ኣፕሪሽት ዝገብሮ እዩ። ብካልኣይ ደረጃ ድማ ኣብ መወቀላውነት ትኩረት ዝገበረ መወቀላዊ ፍልጠት እታ ፍልጠት ትልኳዕ ርያ ጎዲሃ ረኣኹዋን እታ ቴክኖሎጂ እውን ይረኣኹዋን ግን ባህልናን መንነትናን መስራት ዝገበረ ዝብል ብዝብል ዲፋይን ዝበርኩማ ንሳውን ፅበቕቲ መበገስቲ እያ ዝብለና ከለኒ ኣብ ሕቶ ናይ ሕርሻን ሓረስታይን ጉዳይ ግልፂ ኮይኑ ኣይረኣኹዎን። ስለዚ ምስ መሬትን ሕርሻን ሓረስታይን ዘሎ ኣተሓስባ እንታይ እዩ ዝብል ግልፂ እንተዝኸውን ምክንያቱ እቲ ልዕሊ 80% 80 ፅሑ ኮይኑ ይኽእል እዩ ዝብል ስለሰለኒ እቲ ሓረስታይን ገጠርን ስለዝኾነ ትግራዋይነት እውን ኣብኡ ስለ ዘሎ ኣብኡ ዘሎኩም መላእክታ እንታይ እዩ ብኢኮኖሚ ሓፈሻዊ ብዝኾነ መንገዲ ክምጥቅም ኣለኹም ግን ምስ ትህዝ ዘላዓልኮ ናይ ሕርሻን ማሕረስታይን ተሓሽቡ ናይ ኢንዳስትሪ ናይ ቴክኖሎጂ ንሕተው ከመይ ከም ትርእዎ ተዝቕመጥ። ብካልኣይ ደረጃ ርዮት ኣለም ትሕተት ማለት ቅድሚ ህዝቡን ንትሕተቱ ይሰምዕ ነይረን እሞ ብሄርተይነት ሲ ባዕሉ ርኦት ኣለም ምዃኑ ኣፅናዕ ኣቢልኩም ብግልፂ ክተቕምጡ ግን ሰሚዐኩም ኣይፈልጥ እና ኣብ ወይ ሊበራሊዝም ሶሻሊዝም ሶሻል እንታይ ዝበሃል ርኦት ኣለም ንሳቶምቲ ዘይተር ዘርዮ ምስ ብሄርተይነት ባዕሉ ርኦት ኣለም ዝብል ንምንታይ ኹም ደፊርኩም ዘይተቕምጡ ናይ ትግራይ ኦፍኮርስ ትግራዋይነት ክንቕምጥ ኣለኹም ትግራዋይነት ብደንብ ዲፋይን ክኾነ ኣለዎ። ብናተይ ተሓስባ እቶም እሴታት እዮም እቶም ክብርታት ናይ ተጋሩ ትግራዋይነት ንብሎ እምበር ብደንብ ጥራሕ ይኮነን ግን ቲ ኣብዚኣ ዘላ ሳይስ ግልፅተት ዝገብርዎ ካሊእ ክልተ መበገስ ንክምጥኩም ታናይ ህልውና ሕቶ እታ ሕዱር ህልውና ትብል ከም ዘላ እንታ ኮይና
ሶሽ ፖለቲካል ፖለቲካዊ ኢኮኖሚ ድሕረት እውን ኣለና ዝብል ንቕመትማ ኣብ መንጎ ክፍትን ዘለዎ ምትእሳር ብደንብ ተትገልፁ ክልቲኡ ዝተነፃፀለ ኮይኑ ይስማዕና እና ቢሸስ ሰርክል እዩ ዝመስለና መንጎ ዘሎ ምትእሳር ነንበይነን ኣይመሰለንና ንሳዊ ግልፂ ተትኸውን ካሊእ ኣብ ዕላማ ዝገለፅኩሞ ምስ ተወገስኩምሉ ምትዓማዊ እኒ ተወገስኩምሉ ናብ ዓባይ ትግራይ እዩ ትግራዋይነት እዩ መወቅላዊ ስልጣን እዩ እቲ መዕለዊ ግን ዕላማና ሕብረ ብሄራዊት ዲሞክራስያዊት ኢትዮጵያ ወይ ሃገር ክመብትኩም ኣለኹ እና ንሱ ሓደ መበገሲ መጀመርያ ዶክተር ዝቕመጦ እቲ ሕዱር ሓደጋስ ካብ መዋቕራዊ ከበላን ብቓል ብካልእ ምልክዕ ይገሊፅዎ ስትራክቸራል ድማ ይመስለኒ ስትራክቸራል ፕሮብሌም ኣሎ ጎንፀሎ ዘይተዓረቡ ኣብ መንጎ ኢትዮጵያዊነትን ትግራዋይነትን ዝብል ዝገለፀሎ ሕዚ ስትራክቸራል እንተኮይኑ ሕብረ ብሄራዊ ፌደራላዊ ስርዓት ዝብል ዝቕበል ብሓደ ዓይኒ ብሓደ መላካክታ ባህጊ ኣሎ ዝብል ኣሳብሽን ስለ ዘሎ ድብሃ ንሕና ተጋሩ ክቕበሎ ንኽእል ና ንሱ ናይ ተጋሩ ክኾን ይኽእል እዩ ካልኦት ከይቐበልዎ እዮም ነዙ ዝቕበል ስትራክቸር ኣለሉ እዩ ዝሓስብ ኣተሓስባ ስለ ዘሎ ድዩ ከብ እንተኮይኑ ናይ ኢህደግን ህወሓትን መጀመርያ ዝወቀስኩሞ ናይ ምንሊክ ክልባጥ ይበልኩሞ ማለት እዩ ንስኹም ምስ ትግልብትዎ ዶ ኣለኹም ናወቅቲ ኮይኑ ክሊር ክኾነ ኣሎ ንሱ ካብኡስ ብዝተፈለየ መንገዲ ክወፅ ኣሎ ምስቲ ዓንቶ ዝራእ ድረስ ዝቕምጦ ዝተኣሰረ ስታይ ዘለና ኣነ እቲ ጂኦፖለቲካልና እቲ ሶሻል ስትራክቸር ብግልፂ ንምቕማጥ ክላሽ ኦፍ ሲቪላይዜሽን ኣሎ እዩ ናይ ባህጊ ኣፈላላይ ኣሎ እዩ ስለዚ ብናይ በዓል ተፈጥራዊ መንገዲ እንተመፅኡ ንክመፅእ እውን ዕድል ክንቦ ኣለና ተጋሩ ብንሕዞ ርእየታ ኣለም ንካልኦት ክንፅዕን ምምኳር ግን ዓንተ ውን ቕሚጥኩም ሃፀያውነት ኢልኩም ተቐሚጥኩም ንስኹም ተመልስኩም ዝኽልኩም መሲልኒ ሞ ብዛዕባ ፈደረሽን ብዛዕባ ግልመለ ተቕሚጥ ከለኹምስ ኣብኡ ኮንኩም ክዛርቡ ዘለኹ ስለዚ ሳ ብደንቢ ወይ ዘይተረዳእኩም ክኾን ይኽእል እየ ብግልፂ ተተቕምጥዎ ካሊእ ናይ ትግራይ ለውዓላውነት ተጊፍኩሞ ነርኩም ለውዓላውነት ዘይረጋገፀ ህዝቢ ምስ ካልኦት ተሓቢሩ ክነብረ ይኽእልን ብናተይ እምነት ምስ እዩ ተጋሩ ለውዓላውነትና ተሓዲግና ኢና ብኩሉ መዳይ ማለት እዩ ብናይ ባዕልና ውሽጣዊ ድኽመት እዩ ዋና ውሽጣዊ ድኽመትና ዝፈጥሮ ድማ ካልኦት ይውለፁሉ ኩሉ ግዜ ድማ ብሌም ንገብር ንቁዝብ ማለት እዩ ስለዚቲ ዕንክሊል ንሱ እዩ ንባዕላውነትና ብኣክሱማዊ ስልጣነ ንባዕላዊ ብራኸበ ፅሕና ነርና ዳሓር ግን ንባዕላውነት ዝተሓደገ ኣብ ሸምከለል ወሽከለል እናበለ ዝነብር ሂወት ኣለና ዝብል ስለዚ ናይ ለውዓላውነት ጉዳይ ግልፂ ተትገብርዎ እንታይ ናይ ትግራይ ለውዓላውነት ንሱ እንተይረጋገፅና ከመይ ገና ኢና ናይ ፌደሬሽን ኮንፌደሬሽን ሕቶው ዝለዓል ዝብል ሓሳብ ኣለኒ ካብኡ ሓንቲ ተኻብ ውሽጢ ንደገ ምምልካት ትብል እዚ ሕዚ እኒሄ ወለዶ ኣካል ናይቲ ሕዚ ዘሎ ፀገም እውን እዩ ዝብለ ተሓስብ ኣለኒ ንባዕሉ ካብቲ ፀገም ካብቲ ሕዚ ዘሎ ፀገም ንባዕሉ ርሒቑ ንካልኦት ኣብ መሪሕነት ዝነብሩ ወይ ድማ ንቅድሚት ዝነብሩ ሰባት ዝነቅፍ እንተኮይኑ ሓራ ክወፅእ ይኽእል ሓርነት ንባዕልካ ሓራ ብምውፃእ እዩ ሓራ ክተወፅእ እንተኮይንካ ከዓነ ኣነ ክትፀገም ኣለኹ ኢልካ ውሽጣዊ ቃልሲ ቐፃል ዝኾነ ውሽጣዊ ቃልሲ ተኻይድ ጥራሕ እዩ ስለዚ ኣብኡ ዘለኩም ክስታይ እውን ብደንቢ ኣፅናዕ ብልኩም ተተቐምጡ እና የቐኒ ለ ዜነተናሽ ናይ ስቴት ኤን ሶሳይቲ ሪሌሽን ሕዚ ብጣዕሚ ዓቢ ሓጓፍ ዘለዎ እዩ መብዛሕትኡ ህዝብና ምስቲ ቢሮክራሲ ንብሎ እቲ ፎርማል ጋቨርንመንት ኢንስቲትዩት ብዙሕ ርክብ ዘይብሉ ኩሉ ነገሩ ኣብ ታሕቲ ዝፍፅም እዩ ስለዚ እዚአን ተቋማት እዚአን ቫይብራንት ምግባር ናይ ልምዓት ናይ ዲሞክራሲ ህንፀት ትካላት እንግበረን ዝብል እንትን ዘለዎ እዩ ባይተ ተሓሳስባ ማለት እዩ ብዚ መሰረት
ልማዓታዊ ባይቶ ዋና እንትኑ ያው ኢንተግሬትድ ና ፖሊሲ አፕሮች ዋላ ይከተል ዋና ቲ መሰረቱ ግን ሐዚ ወን ሐረስታይ መሆኑስ ፍሉጥ ይማለት ምክንያቱም ወንዝ ፍለት መብዛሕቲ ህዝብና ሐረስታይ ስለዘሆነ ማለት እቲ ዲሞክራሲ ውን ዲሞክራሲ ከየለ ናይ ውሽጢ ሓደጋታት ንብለን ናይ ደገ ሓደጋታት ንብለን ኩሉ ነገር ናይ ቁጠባ ዕቤት ውን ክህሊ ስለለ ይኽእል እዚ ሕዚ ሒዝናዮ ዝመፃና ከም ኢኒሽቲቭ ማለት እዩ ብዙሕ ዝምዕልነ ዋላ ናይሃሊ እዩ ምስ ኩሉ እንትኑ ዝንደልኡ ትግራይ ዓባይ ንብላ ትግራይ ንምህናፅ ብጣዕሚ ይጠቅም እዩ ማለት እዩ ዓባይ ትግራይ ሓ ቴሪቶርያል እንትን ኣይኮነ ፎርዛት ማትር ትግራዋይነት ፋንዳሜንታል ዝፈትሕ ስነ ሓሳብ ክህልዎ ንኽእል ኣለዎ እዚ ከዓ ስርዓት ባይቶ ማለት እዩ እዚ ቻይና ናይ ቻይና ኮሚኒዝም ዊዝ ቻይነስ ካራክተሪስቲክስ እዮም ገይሮማ እምበር ከም ዘሎ ኢምፖርት ኣይገበርዎን ሶፍትዌሮም ብቻይነኛ ቴክኖሎጂኦም ብቻይነኛ እስራኤል እውን ሶፍትዌራ ብኢብራይስት ንሕና ንብ ዘለና ብትግርኛ ሶፍትዌር ዲቨሎፕ ክንገብር ኣለና ቋንቋና ናብ ሳይንስ ንምርምርን ክንገብረልና ክንብል ከለና ናይ ማን ትግራዋይነት ኣብ ስጡም መደላደል ክቕመጥ ኣለዎ ክንብል ከለና ብእንግሊዝኛ እናተምሃርና ብናይ ኣውሮፓ ቋንቋን ናይ ኣካዳሚክ ሲስተም እናተቐረፅና ንወለደ ውን ስና ስገርና ዘይኮነስ ብዝተናውሐ ብኸይዲ እናፋኸስና ትግርኛና ናይ ዓለም ሓደ ናይ ኣካዳሚክ ፊዚክስ ይኹን ኬሚስትሪ ይኹን ካልእ ይኹን ብትግርኛ ዝወሃበሉ ኢትዮጵያ እዚ ዘይትፈቅ እንድሕር ኮይና ንኣናይ እንታይናን ማለት እዩ ኣይትምልከተናን ኢትዮጵያ ትግራይ ንምልማዕ ዕንቅፋት ትኸውን ንድሕር ኮይና ዘይርዝዮ ድሕና ምስ ድኽነት ክንነብረ ይደለኒ ትወና ነገር ታቐኒትና እዚኣ ስርዓት ትምህርትና እውን ንኣና ዝመስል ክኸውን ኣለዎ ዝብል እዩ እቲ ስርዓት ባይቶ ካብ ውሽጢ ዝቕዳሕ ስነ ሓሳብ ግን ሴትስ ኦፍ ኣይድያስ ኣብ ኩሉ ኣብ ስነ ጥበብ ኣብ ቴክኖሎጂ ኣብ ወታደራዊ ሳይንስ ኣብቲ ናይ ስልጣን ኣክሱም እዚኦም ብምሎም ክትስእ ኣለዎም ትግራዋይነት ክትስእ ኣለዎ እንደገና ምስ ቴክኖሎጂ እውን ምስ ዘሎ ናይ ዓለም ስልጣን እውን ክጠዓም ኣለዎ ናብቲ ዝነበሩናዮ ብራኸ እውን ሪስቶር ክኾነ ኣለዎ እዩ እቲ ዓላማ ማለት እዩ እዚኣ ምስ በልኩ ኣብ ትግራይ ክትንቀሳቀሱ ከለኹም እንተኸኪሕኩም ምስቲ ዝፀንሐ ናይ ፖለቲካል ካልቸር ወይ ከዓ እቲ ፓሮኪያል ዝበሃል ዘይማዕበለ ኣብ ህዝብና ይኮነን ዘለና ኣብቲ ስርዓትና እዩ ዘለና ውድውን መንግስትን ሕውስ ዝበለ እዩ ቶታሊ ፀረ ዲሞክራሲ እዩ ትንገጥሞ ዘለና ንፈልጦ ኢና ኣብ ትግራይ ዘለዉ ስነ ሓሳባት ብስነ ስርዓት ኢንተርተይን ዝገብር ካልቸር የለን ካብቲ መንግስቲ እዚኦም ብምሎም ካብ ባህልና ዘይኮነስ ካብ መንግስቲ እዮም ዝምጭው ካብቲ ዘሎ ኣክቲቭ ጋቨርንመንት ማለት እዩ እና መስመርኩም ከይትስዕቱ ዝብል ተለዓለ ብጣዕሚ ትኽክል እዩ ካብ ተገዳስነት እውን ዝተለዓለ እዩ ምክንያቱ ቲዝፀንሐ ኣብ ውሽጢ ህወሓት ንባዕሉ ናይ ምጥፋእ ፖለቲካ እዩ እናተሸረፈ ትርጉም ናብ ዘይብሉ ወሪዱ ትግራይ ሓይልታት እናቐነሰት እያ ከይዳ ስለዚ ንሕና እቲ ናይ ቃል ስልትና ካብ ፅሊት ነፃ ዝኾነ ኣብ ናይ ትግራይ ሓድነት ዘይዋገ ፅቡቓት ነገራት ንምዝእቶም ናይ መንግስቲ ፅቡቓት ነገራት ኣብ ሸት ንምግባር ንድሕሪት ዘይብል እቶም ዘለዉ ሕማቓትና ከዓ ትግራይ ሓያል ንምግባር ዕንቅፋት ዝኾኑ ብምልኦም ብዘይሕንከት ምቅላስ እዩ ዓላማና ማለት እዩ ስለዚ ንሕና ዓራት እንታይ እዩ ዝበሃል ተመምሓር ዝብልዎ ኣልጋ ብኣልጋ ዝብልዎ ኩሉ ነገር መይዳ ትመቻቸ ክኾነልና ከምዘይኽእል ብዙሕ ትዕግስቲ ከም ዝሓትት ንፈልጦ ኢና ንሶብ ግንበተእቲና እውን ኢና ናብዚ ቓልሲ እዚ መፂና ማለት እዩ ኢንዳስትሪ ዝመርሖ ሕርሻ ዝመርሖ ምባል ኣይዋፅን ኣብ ትግራይ ዝተፈላለየ ናይ ሃፍተ ገነት ውህውት ኣሎ ኣብ ኩሉ ስለዚ ከከም ዓዲ ህዝብታት ከከም ሃፍተ ገነቶም ኣብ ቱሪዝም ኤክሰብ ዝገብሩ እንተኮይኖም ኣብ ቱሪዝም ኣብ ኢንዳስትሪ ትሰርሖ እንተኮይንካ እውን ብኡ ኢንተግሬትድ ዝኾነ ናይ ኢኮኖሚ ኣፕሮች ብምጥቃም ብፍላይ ነቲ መወቀላውነትና እውን ግምት ዘእተወ ናይ ቁጠዋ ኣንፈት ይህልወና መንግስቲ ኣብዚ ትራንስፎርም ናይ ምግባር ሮል ኣለዎ ንብል ማለት እዩ ኣብቶም ስትራቴጂክ ዝበሃሉ ናይ ቁጠዋ ፒላርስ ኣብ ፋይናንስ ክኾን ይኽእል ኣብ ምንጨ ሓይሊ ክኸውን ይኽእል ኣብ ቴሌ ክኸውን ይኽእል ወይ ሰብ ሃብቲ ዘይትክእዎም መንግስቲ ግቡእ ሮል ክፃወት ኣለዎ ኢልና ኢና ንኣምን ግን ናይ ውልቃ ሃፍቲ ብዝቀራመት ናብ ደረጃ ቸርቻርነት ብዘይወረደ መልክዑ ክሰርሕ ኣለዎ ኢና ንብል እዙ እንተዘይጌርና
ዝተሃነፀ ሃብቲ ስለዘየለ ካብ ድኽነት ክንወፀ ይንኽእልን ዋላ ተሃነፅናይ እውን ትዝህነፅ ሃፍቲ ኩሉ ሃፍቲ ወና ንክኸውን ስለዘይኽእል ፅጋቕተኛን ስቑኢሉ ንገሊኡ ናይ ኢኮኖሚ ማህሰይቲ ዘምፅእ ንገሊኡ ከዓ ተዚ ንሪኦ ዘለና ኢንካም ዲስፓሪቲ ብዝፈጥር መልክዑ ስለ ዝኸይድ ኣብ ቁጠዋ ዘለና ንርኢቶም ሃውን ምእንታን ክምችወኩም ክሊር እዩ። ተጋሩ ንትግራይ ኣይነበርና ሓደ ብጣዕሚ ንትግራይ ነበርኩ ዝብል ሰብ እንታይ እዩ ዝገብር? ኣብ ኣዲስ ኣበባ በዓል 10 ፎቅ ህንፃ ይሃንፅ ሞ ኣብዚኣ ንእሽቶን ቪላ ይቐምጥ ካብኡ እንታይ ይብል? ኣብ ትግራይ ኮ ህንፃ እኒአን እዩ ይብል ማለት እዩ። ወይ ከዓ ብካሊእ ባህላ ኣብቲ ናይ ሕወሓት ታሪክ ተርእናዮ ኮይና እቶም ኣለዉ ዝበሃሉ ናይ ሕወሓት ሰበስልጣናት መናሃርኦም ዝነበረ ኣዲስ ኣበባ እዩ። ብኣንፃሩ እቲ ፌደራሊዝም ከዓ ዝብሎ ሰልፍ ኣድሚኒስትሬሽን ማለት ብመሰረቱ ቅድሚ ምግዝኣት እቲ ሰብስ ባዕሉ ንባዕሉ ከመሓድር ምግባር ማለት እዩ። እቲ ዝበለፀ ሰብ ሓንቲ ቀበለ ድሕር ሃለያ ካብቲ ቀበለ ዝበለፀ ሰብ ከመሓድራ ምግባር ማለት እዩ። እምበር እቲ ብሉፅ ሰብ ኣልዒልካ ንኣዲስ ኣበባ ወሲድካ ሓደ ጥዑይ መደቀስ ምሃብ ማለት ኣይኮነን። ስለዚ ትግራይ ክትህነፅ ትኽእል ብናይ ትግራይ ኣእምሮ እዩ። ትግራዋይ ኣብ ዓለም ዘሎ ትግራዋይ ክኽበር ዝኽእል ትግራይ እንተሃልያ ጥራሕ እዩ። ትግራይ እንተዘይሃልያ ካብ ሮሂንጋ ዝተፈለና ህዝቢ ክንኮን ኣይንኽእልን። ሮሂንጋ ዝበሃሉ ሙስሊም ስርኢናዮም ኢና ኣብ ማይናማር ዝርከቡ ማለት እዩ። ካብ ዓደሞ እውን ዜጋታት ኣይኮንኩም ተባሂሎም ተባሪሮም እውን ዝቕበሎም ስኢኖም ብጣዕሚ ዝሕዝን ማለት እዩ። ሮሂንጋ ሙስሊምስ ግን ሓይሊ ስለዘይብሎም ስለዘይታኸሱ ስለዘይሓስቦ ኣይኮነን። እንታይ ደኣሉ ኣብ ዝኾነ ናይ ታሪክ ስሕተት ዓንዲ ህልውናኦም ስሒኖም ስለ ዝወድኡ እዩ። ስለዚ ተጋርቡ ናይ ዓንዲ ህለወና ስሒና ከይንበልዕ እዚኣ ብጣዕሚ ክንጥንቀቐላ እዩ ዘለና። ምናልባት ኣብቲ ቃልሲ ዝረአናዮ ሓደ ስሕተት እዚ ዝመስል ወያንያዊ ታሪክ ናሃለ ብጎኒ ከዓ ምርኩስ ብፀቶም ዝበልዑ ሰባት ርኢና ማለት እዩ። ሶ እቲ ወያነነት ብትኽክለኛ መልክዑ ክትርጎም ክኽእል ኣለዎ። እቲ ወያነነት ብትኽክለኛ መንገዲ እንድሕር ተተርጊሙ ኣብ ሳይንስ ኣብ ቴክኖሎጂ ምናልባት ምስተኽሲ ጥራሕ ክነተሓዞ ይብልና ሓየሎም ክንብል ተለና ኣርኣያ ዘርሁን ኣሎ ኣርኣያ ዘርሁን ክንብል ተለና ኪሮስ ኣለማዮ ኣሎ ምሩፅ ይፍጠር ኣሎ ካልኦት ጀጋኑ ኣለውና ማለት እዩ። ስለዚ ረብሓን ጥቕምን ትግራይ ብኣንፃር ተኽሲ ጥራሕ ዘይኮነስ ብኩሉ መዳይ ክረአ ክኽእል ኣለዎ። ዝያበለይ ብቐዳምነት ምርጋር ከይዳ ነቦና እየ ሞ እስቲ ይረኸቡልና ኢልኩም ከመቦ ሓሲብኩም ስለ ዝፀዋዕኹምኒ ንባይቶና ብጣዕሚ ክብርት ያበለይ። ካልኣይ ናብቲ ካልእ ድምክያተ ብዛዕባ እታ ባይቶና ርእቶ ክባይቶና ዘከራኸሮም ሰባት ሰሚዐ ነረ ቅድሚ ሕዚ እውን ናይ ጣልያን ድዩስም ብዛዕምዛዕ ዝበሉ እውን ኣለዉ። ባይቶና ብጣዕሚ ክቡር ስም ስሩ ክንፈልጦ ህዝቢ ትግራይ ኣብ ባይቶ ኮይኑ ይመክር እዩ ናይ መጀመርያ ናይ ህወሓት ባይቶና እውን ሸራር እዩ። ኩለን ወረዳታት ትግራይ ተራ ብተራ ባይቶ የ ባይቶ ኮንግሬስ ኣኪባ ኩሉ ዝከበሉ ህዝብና ባዕሉ ዝውስኖ ደቂ ድዩ ገለ ድዩ ስልእ ድዩ እሞ ፅቡቅ ስብ ስለዝኮነ ማይ ክቕርብዋ ክቕፅል ኣለዎ። ካልኣይ ኣነ ክንማ ዝመንእሰይ ትግራይ መንእሰይ ትግራይ ኣብ ዘለዉ ደቀይ ብምልኦም ሓሳብን ሓሳብ ክለዋወጥ ዘረባ ክለምድ ፖለቲካ ክለምድ ፀገም ህዝቢ ትግራይ ክርኢ ብምግባርኩም ክትምስገኑ ይግባእኩም። ቀደም ተምሃሮ ኮይንና ኣብ ኣዲስ ኣበባ ዩኒቨርሲቲ ዘበና ሃይለ ስላሴ ፓናሊስት ይፅውዑ እሞ ፓናል ነይሩና በብሶም ንሱ ክንደ ተምሃራ የብሊሕ እዩ ድሕሪ ደድ ምስ መፀጠፍ እዩ እዚ ከምዚ ዝበለ ኣኼባ ብጣዕሚ ንመናእሰይ ዘንቀር ዘተኣኻኽብ ክፈልጡ ዝገብር ብዛዕባ ህዝቢ ትግራይ ክፈልጡ ስለ ዝገብር ብጣዕሚ ከመስገነኩም ደኒ። ካልእ ናብ ታሪክ እየኸፍወኩ ኣነ ምስ ታሪክ ስለቶ ኢትዮጵያ ዝብል ቃል ኣይናይና ሓቂ ነበር ኣክሱማውያን ኣቦታትና ኣክሱማውያን እዩ ኣብ ዓለም ንፍለጥ እውን ብየ ኢትዮጵያ ትበሃል ዓዲ እውን ብስም ኣክሱም እናሸቀጠት እያ ነበር እዛና
نامرو يمس زمتا نيتيوبيا وريرا امبركي خياي مغنياتو بالاقسم زمن مرو يتيوبيا مالت امبر نحناس مس ايتيوبيا ركبين وردنا اما صحب قدس ايتيوبيا تبطل ويها بالزيابت زعم زعجل ده بتراتات شوى نزس مزيحيتو مس مسحب قدس زعم زعجل تحيزو مبسوسو ويا ايتيوب ናይ ኢትዮጵያ ስምዩ ኢትዮጵያ ዝበሃል ንጉስ እውን ኣብ ኣክሱም ተቐቢረሉን ሓስዮም የለን እዩ ኢትዮጵያ ዝበሃል ንጉስ የብል የብልና ደቅና ኣነሓላፊ ኣነሓላፊ ሕማቅ ወላዲ ዘይርስትኻየር እየካ ይበሃል ኣነ ዘይኮነ ነገር ነጊረ ኣበይ ምረኹም ክረ ዝደልዮ ነገር የብል ዝኾነ ነገር ما ولاد زير ستاير ايه كمال التامل توم دقنا تناقرو ما انت انك نبرق كم زين هنا عليان زغبر عدد بعد ما دق زعت اقرب از نخسر نزل زي درت كار ايه كمون نتواس كاتنا كوم يكون كنا سلازي نحنا اخصم اويا توقابل سب تاريخ سب بيدت زمن النكرا دكتور فياس بحرنا فيلوزوفي ممر قدم نيورنا بالحسابة قري خدمة سبلاي زدركو سطنا فيكم نمتع أخم دهر قريقهم وأخصم أويا نعم جمّر يا سلطنا فيكم أخصم لي عبد الخاوة نعم جمّر يا سلطنا نمتع أخم دهر قريقهم أنا أنت طيق واسا مسكا فيك أني لي مرسا بس أنت مرسكا يخطف البعير عاج أبيات دهور هزبي نسلطن هزبي أنت قزي هو دهور نحن 400 عامت بتركي سلسة جزانا بحرات وينا سلسة سلسة عني نوريو دقنا هزبة قراي دكتنا أتوزن برزلو نكتب يعنى رئيس سلسة بهوغي سلسة فكرة عبدال نحن عم بسوء نحن عم هذا يوهانس عسر شو عتعمل بغلس كابس حالي ወንደር ሩዱና ኢሎም ሚት ሲሰራው ይነቀይ ወንደር እንታቱ ንጉስ ተክለ ሃይማኖት ንጉስ ምንሊክ አጤ ዋንስ ሐነ ሐባር ስለአይነ ጥልያንን ድሩሽ እንድፈተውተን አየልም ተማሐይረ አፍዲም ይኸ ለዋ ዮሐንስ ሞብዚ በጥ ሐደክ መለስ ይለ መተማ ኸይር አባውስተብ ይኸ ምንሊክ ናስል አመት አይውን ከመያብ በርታ ንሕና ደቅና ታሕስኩም ማዘለኹም ትኽክል እዩ ግን ተፃረፍተ ይትኩን እንባዕልኹም እገር እዚ ገበለ እዚ ገበለ እዚ ሕማቅ እዚ ኣይት ንከባበር ተኸባበሩ ግዲ ይብልኩም ሕሉፍ ታሪክና እውን ኣይተናሹ ባዕላት ዮሃንስ ኣይተምሃሩ ዘይተምሃሩ ኮይኖም ዝገበሩ ወጌጋ ብዘይ መምሃሮ ዝፈፀሙ ወጌጋ እዩ ኢልኩም ንዕኡ ክትእሩ ምበል ዮሐንስ ምንሻውን ሓደ ምንሻው ቃልሲ ህዝቢ ትግራይ ኣዲኻ ስንካ እዩ ነበር ሉ ዕኩዕም ዮም ዘይቶ እንታብታብ ዩኒቨርስቲ ትወነ ይኹ ጅግንነት ብ ኣብርሃ ተክልዱ ዩ ብጣዕሚ እየ ኣመስገነካ ብጣዕሚ እየ ዘኽበረካ ፅቡቅ ዘረባ ተዛር ነቶም ጀጋኑ ደቂ ትግራይስ ንክነቕፍምስ ብጣዕሚ ሽቁርቁር እዩ ዝብለኒ ኢልካ ዓብይ ሰብ ስለዚ ንሕና ምፅራፍ ይኮነ ዝሓሽና ኮይንና ምርካ ዋዓዝ ዝተጋገም ጌጋታት እንተሎ ብዘይ ፀርቢ ንዓኣቶም ኣርድንካ ብክያ ካብ ህዝቢ ትግራይ ከምዚ ጥዕሞ ምባል ነዚ ስለ ዝኾነ የቕንየለይ እቲ ሎም ማዓንቲ ዝፀዋዕናዮ ዋዕላ ናይ መጀመርያ ዋዕላ ኣይኮነን መጀመርያ ኣብ ኣላማጣ ኢና ፀውዒና ነርና ኣላማጣ ዝፀዋዕናሉ ምክንያቱ እውን ዓብዪ ናይ ፖለቲካ ትርጉም ኣሎ እምበር ኣብ መቐለ ምጅማር ወይ ኣብ ዝቐረባ ምጅማር ጠፍኢና ኣይኮነን እንታይ እዩ እቲ ንሕና ዋና ክንሰርሐሉ ንደሊ ኣብቲ ትግራዋይነት ስለ ዝኾነ ንሱ እውን ሪስቶር ክግበር ኣለዎ ናብ ንነበሮ ናብ ንቡር ቅርፁ ክምለስ ኣለዎ ዝብል እምነት ስለ ዘለና በኣላማጣ ጀሚርና ኣላማጣ ብጣዕሚ ዕውት ዝኾነ ህዝባ ኣካባካይድና ካብኡ ቀፂልና መቐለ ቢልና ኣለና እቲ ሒዝናዮ ዝነበርና ትልሚ ናይ ብዙሓት ከተማታት ትልሚ እዩ ግን ኣብ ማእኸል ዓብዪ በዓል መፁ እዩ በዓል ለካይት 11 እቲ በዓል ንሱ ብድምቀት ክኽበር ኣለዎ ድሕሪ በዓል ክነካይድ ኣለና ኢልና እቲ ዋዕላታት ኣናውሒና እዩ ማለት እዩ ካብኡ ካልኣይ መበል ካልኣይ ናይ መቐለ ህዝባ ዋዕላ ማለት እዩ
ትናይ ሎማ ዓንቲ ዋዕላ ብጣዕሚ ውፅኢታውን እቲ ንሕና ሓሲብና ዝነበርና ተኣሽሙ ሽቶኦ ዝወቕዓኒ እዩ ነይሩ ምባል ይከኣል እዩ። ብርግፅ እቲ ህዝቢ ንኣና ዝበና ዘሎ ክብሪ ዝበና ዘሎ ኣድናቆት ምስቱ ዝስራሕናዮ ዝተጋነነ እዩ። ንሕና ቃልሲ ንጅምርና ዘለና ነገር ግን ገዛዕዮ ምዃኑ እቲ ህዝቢ ዝበና ዘሎ ሞራል ገዛዕዮ ምዃኑ ንቀፃሊ ክንሰርሕ ንህዝቢ ትግራይ ረብሓን ድሕነትን ብደንብ ክንቃለስ ዘተባብዒ እዩ። ስለ ማዓንቲ ዝተለዓለ መድረኽ ኣብ ናይ ኣብ ምስ ኢትዮጵያ ተታሒዙ ናይ ትግራይ ረብሓ ከመይ ይሕሎ ናይ ትግራይ ፖለቲካ እንታይ መልክዕ ክሕዝ ዘለዎ ምስ ኤርትራ ዘለኩም ርክብ ዝብል ሕቶታት ተላዒሎም እዮም። ጉድብና እውን ግቡእ መልሲ ሂቡ እዩ። ካብኡ ቀፂልና ናብ ፅባሕ ናብ ተንቤን ክንቅፅል ኢና። ከምኡ እናበልና ናብ ትግራይ ሙሉእ ክንከይድ እቲ ከምትልሚ ዝሓዝናየ ማለት እዩ። ስለዚ ንሕና ብቲ ናይ ሎማዓንቲ መድረኽ ብጣዕሚ ሕጉሳት ኢና። እቲ ህዝቢ እውን ዝሃበና ሓሳብ ኢንፑት ክኸውን ዝኽእል ንቐፃሊ ክንፅሮም ዝግበአና ኣበይ ብጣዕሚ ንፋዓት ኣለና፣ ኣበይ ደኺብና ኣለና፣ ኣበይ ብዋዛ ፈዛዛ ርእና ኣለና ዝብል ንምሃርና ዘለና ካብቲ መድረኽ ማለት ንሕና በዓልና እውን ተምሃር ኢና። መናእሰይ ስለ ዝኾንና ኣበቃቕላና ከይጉዕፀፅ ትግራዋይነት ብትኽክል ዓትዒቱ ዝሓዘ ክኸውን እቲ ህዝቢ ርእቶ ይህውና እዩ ማለት እዩ። ስለዚ ንሕና እውን ተምሃርና ኣለዉ፣ ነቲ ህዝቢ እውን ንመጀመርያ ግዜ ሓሳብና ዘቕረብና ኣለዉ። እቲ ዋና ዓለማና ንትግራይ ከመይ ኢና ንሪያ፣ ንኢትዮጵያ ከመይ ኢና ንሪያ፣ እንታይ ኢና ንትግራይ ፕሮጀክት ሒዝና መፅና ዝብል ንምግላፅ ሞኪርና ኢና ማለት እዩ። ግን ሓሳብና ዋላ እንተኣማመነሉ ትግራይ ዝልውጥ እዩ ኣብ ምርጫ ቀሪብና ውን ዝስዕር እዩ ዋላ እንተበልና እቲ ህዝቢ ዋላ ኣባና ንባይትና ኣወንታ ውርዲት ያለዉ ኣስሪፅና ኢና ማለት ግን ይኹን። ስለዚ ቀፃሊ ቃልሲ እዩ ዘለየና። ኣብ ቀረባ ግዜ እውን ኣብ መቐለ ክንምለስ እውና ንደሊ ማለት እዩ። ስለዚ ብሓፈሻ ዕውት ነይሩ እቲ መንግስቲ እውን ተሓባቢርና እዩ። ነቲ መንግስቲ እውን ከመስግኖ ይደሊ ማለት እዩ።